ዓለም ጸምያትኒ ካብ ነጠብጣብ ዝናብ ንጣር ካብ ገሊኡ ዝበሃል ዝንገር ግዜ ከም ወሪኡ ካብ መድረኽ ዓለም ሰባት ዝዋስኡ ኣባይ በበፂሑ ዕላል ተወዲኡ ብዝወረደ ግድን ብዕድለይ ክዋቐስ ሓንሳብ ምስ ፈጣሪ ብምፍጣረይ እካሰስ ኣብ ናይ በይነይ ዓለም ብሓሳብ እታኸስ ብዘይካ ጽምዋ የለን ዝንቀሳቐስ ኣድማስ ዝስንጥቕ ዝደህም መቓልሕ ድምፂ ናይ ከባቢ ናብ እዝነይ ዘምርሕ ኩሉ ሳዕ ጽንብል ጽንጽንታ ክስሕብ ገበታ ጫውጫውታ ድላዩ ዝሰርሕ ሸውዓተ ክፍለ ዓለማት ምስ ማያት ባሕርያ ወዲ ሰብ ይፈልጠን እተን ዝረአያ ሻምነይቲ ንህትልኩም ባዕለይ ረኺበያ ዝስማዕ የብላን ጽምዋ ኣትያ ወዮ ቋንቋ ምስጢር ህልምቲ ሕሽኽታ ሙሊቓ ተሓልፍ ሰኣን እህን እስሕታ ጽምዋ ኣነ ዘይበዓለይታ እንታይ እሞ ይገብራ ጽም ዝመንፈዓታ እንታይ እሞ ግበራ ጽም ዝመንፈዓታ የላኻ ብወሓዕካ ዘስሕቕ ወይ ተኣምር ዓይነት ኣቓልቦ ዝሰርቕ ምድሪ ዝነገሮ ዘገርም ዘደንቕ ሽታ ማይ ኮይኑኒ ሳላ ሕልም ስቕ እዛ ገልጣም ማዕጾ ሰጋጥ ተዓጽወት ትሕቲ ህልው ናብራ ልዕሊ ምውት ህይወት ጠጥዕም ወግዒ ጉጅም ዝመነወት ባቂ መራርያ ስለ ዝጸመወት ኣብቲ ሓረረቡን ኣወል ክሳብ በረካ ቤላ ቤለው ኩሉ ጸሚው ሓልፈካ ዝረሓቐ ይኹን ዝቐረበ ጎርካ ጽውጽዋይ ዘቤት ወረ መን ይንገርካ ወላ ሓደ ጭዋ ምልባም ዝዓብዮ ምስ እዝነይ ኮሪዑ ሰብውን ሲኢነዮ ተረካብ ዘረባ ኣመና ደልዮ ነውሪ ሕሜታ እኳ ሎምስ ናፊቐዮ ናብራ ዘስተማቕር ከምቲ ተዓደሎ ዝሓትት ዝምልስ ኳሕ ዝበሎ ጭራሕ ምራሕ ድምፂ ጥቓይ ከሎ ዓለም ጸምያትኒ ዓለም ዕንኪላሎ ጭራሕ ምራሕ ድምፂ ጥቓይ ከሎ ዓለም ጸምያትኒ ዓለም ዕንክላሎ ገጣሚ ዜናው ስዩም 1995 ኣስመራ ኤርትራ ፍሉዩን ሉሉዩን ስነጥበባዊ ሲኢና ዜናው ስዩም ዓይነ ስውርን ጽሙምን ስነጥበበኛ ዜናው ስዩም ብዝሓደሮ ሕማም ካንሰር ዘስዓበሉ ኩነታት
ምስ ሓፍቱ ስላስን ስድራቤታን ክእለ ድሕሪ ምጽንሑ ድሮ ካብዚ ዓለም ብሞት ተፈሊና ኣሎ። እዚ ንኣባላት ቤተሰብን ማሕበረሰብ ስነ ጥበብን ደገፍቱን ዘሕዘነ ፍጻሜ እዩ። ስነ ስርዓት ቀብሩ ድማ ኣባላት ቤተሰቡን ፈተውቱን ኣብ ዝተረኸብሉ ኣብ ዓዲ ቀይሕ ንኡስ ዞባ ጋላነፍሒ ረቡዕ 28 ሚያዝያ 2021 ኣብ ሰዓታት ፋዱስ ከም ዝተኻየደ ዝረኸብናዮ ሓበሬታ የመልክት። ዜናዊ ስዩም መን ነበረ? ዜናዊ ስዩም ካብ ኣቡኡ ኣይተ ስዩም ሃብተማርያምን ኣዲኡ ወይዘሮ ለተስላሴ ጉብሳን ኣብ 1973 ኣብ ዓዲ ቀይሕ ንኡስ ዞባ ጋላነፍሒ ተወሊዱ። እታ ብማሕረስ መነባብሮኣ እተሰላስል ዝነበረ ስድራ ቤት ከዓ ምስ ክልተ ኣሕዋቱን ኣሓቱን ዓቢላ እንተኾነ ኣብ ኣጋ ሳልሳይ ዓመቱ ብሰንኪ ኒፍዮ ዓይነ ስውርነት ኣጋጢምዎ። ኣብ 1982 ከዓ ናብ ቤት ትምህርቲ ኣብርሃ ባህታ ኣትዩ መባእታ ትምህርቲ ተኸታቲሉ። ማእኸላይ ደረጃ ትምህርቲ ከዓ ኣብ ቤት ትምህርቲ ባና ካብ 1989 ክሳብ 1990 ተኸታተለ። ካልኣይ ደረጃ ቤት ትምህርቲ ከዓ ኣብ ቤት ትምህርቲ ቀይሕ ባሕሪ ካብ 1990 ስጋዕ 1995 ተማሂሩ። ብሰንኪ ኣብቲ እዋን እቲ ዘጋጠሞ ቁጥዐ ናይ ጭዋዳታት ከዓ ናብ ጽመት ደኣ ኣሰጋገሮ። የህይወት እትብል ግጥሙ ከምዚ ትብል የህይወት ክንዲ ምምጻጽ ምምራራ ክንዲ ምጥዓም ምዕርዓራ ክንዲ ብርሃን በርቂ ማሕታ ክንዲ ገነት ምእታው መተስፈውታ የህይወት ፀወታ። እዛ ግጥሚ እዚኣ ሓንቲ ካብተን ስነ-ጥበባዊ ስራሓቱ እያ። ዜናዊ ኣስታት 30 ግጥምታትን ሕደማ ደርፍታትን ዘፍረየ እዩ። መብዛሕቲኡ ግጥምታቱ ከዓ ምስ ኣካለ ስንክልናኡ ዝተኣሳሰር ኮይኑ ገለ ናይ ጅግንነት ፍቕርን ማሕበራዊ ህይወትን ዝተመርኮሰ እውን ይርከቦ። ንዘዋህልሎ ሓሳብ ብፈጠራ ቅድታትን ኣሰኒዩ ከዳልዎ ድማ ኣየእግሞን። ገሊኡ ንውሕ ዝበለን ኣዘንታውን ክኸውን እንከሎ ብናዕታውን ቅኔታውን መዳይ ብውሕሉል ቃላት ይንጸባረቕ። በዚ ኣገባብ እዚ ካብ ዝቐረባ ግጥምታቱ ኣርእስታተን ንኣብነት ሓዘንተኛዬ፣ ጸለተይ፣ ዓለም ጸምያትኒ፣ ጎበዝ በረኻሎ፣ ወቐሳ ብዕራይ ዝኣመሰላ ክኾና ከለዋ እታ ዓለም ጸምያትኒ ዘርእስታ ግጥሚ ገለ ካብ ማይ ቤታ ምስ ዝጥቀስ ሸውዓተ ክፍላት ዓለም ምስ ሰማይ ባሕርያ ወዲ ሰብ ዝፈልጠን እተን ዝረአያ ሻመነይት ንህትልኩም ባዕለይ ረኺበያ ዝስማዕ ዘይብላ ጽምዋ ናተያ። ከምቲ ዝተገለጸ ዜናዊ ብዙሕ ግዜ ጽምዋ ይሕሊፉ። እዚ ንሱ ንውሽጡ ምስ ኣስተንተነ ዝገለጾ ኮይኑ ኣብ ጥቕኡ ግዳ ውሑዳት ተሓጋገዝቲ እውን ረኺቡ እዩ። እምበኣር ብድሕሪ ናይ ቀረባ ስድርኡ ዝስርዑ እቶም ዓይነ ስውራን ብጾቱ ከምኒ
ፀጋይ ተስፋልደት ክብሮም ቴድሮስን ግደይን ምስኡ ጥቡቕ ርክባት ዝነበሮም ዓይነት ስውራን እዮም። ብዘይካዚ ኣድሓኖም ኣቤል ነጪ ጽጌረዳ ኤሮምን ከምኡውን ዮሃንስ ተስፋይ ወይ ከዓ ጆን ዓርከይ እውን እዩ። ዜናዊ ስዩም ጽመት ምስ ኣጋጠሞ ምእንቲ ክረዳድ ኣላ ብምባል ካብ ቆርበት ኣዳልዩ ናይ ትግርኛ ብሬይል ድሰርሓሉ ሰብ እውን እዩ። ስለዚ በዚ ኣጋጣሚ እዚ ንኩሎም ኣብ ሰናይ ዝወዓሉ ካብ እግዚኣብሔር ረኸብዎ ምባል ሰናይ ነገር እዩ። እቲ ካብ ሓያሎ ወገናት ዝመጾ ዝነበረ ሓገዝ ዝምስገን እኳ እንተኾነ ንምሉእ መነባብሩኡ ዝሽፍን ግዳ ኣይነበረን። ኣብ ዝተፈላለየ እዋን ቦታ እናቀያየረ ክቕመጥ ተገዲድ እዩ። ንኣብነት ብዘይካ ኣብ መበቆል ዓዱን ኣብቲ ዝተመሃረሉ ኣብርሃ ባህታ ቤት ትምህርትን ድሕሪኡ ኣብ ማይ ሓባር ኣባሻውል ጎዳይፍ በቢግዚኡ ክቕመጥ ተራእዩ። እቲ ኣብ 2003 ዝፈተኖ ቃል ኪዳን እውን ብኣግቢዩ ተቐፂዩ። ኣብ ሓደ ካብቲ ቀንዲ ብልጫታት ዜናዊ ርእሰ ተኣማንነቱ እዩ። ርእሰ ተኣማንነቱ ኣዝዩ ልዑል ካብ ምዃን ዝተላዕለ ንህይወቱ ማእከል ኮይኑ ክቕልሰሉ መሪፁ። ኩሉ እቲ ዘድልዮ ነገራት ከዓ ብዓቕሙ ኣብ ምስላጥ ሓርኮትኮት ይብል። እተን ካብ ኢዱ ዘይፍለያ ነገራት ምርኩስን ብሬል ናይ ጽሑፋትን እየን። ነዚ ጽሑፍ እዚ ብትግርኛ እንተላይ ስለ ዝተሰነየ ከዓ ንዜናዊ ኣብቲ ፊደል ኣተንኪፍካ ሓሳብካ ትገልጸሉ። ንሱ ድማ ሕፍስን ትሕትን ብዝበለ ድምፂ ይዛረበካ። ኣብ 1994 ኣብ መካነ ህይወት ሆስፒታል ኩነታት ጥዕንኡ ብዝምልከት ምርመራ ድሕሪ ምግባሩ ኣብ ወፃኢ ሃገር ናብ ዝለዓለ ሕክምና ንክኸይድ መሰነይታ ወረቐት ተዋሂብዎ ነይሩ። ስለዚ ከዓ ናብ ኣዲስ ኣበባ ከይዱ ከም ዝሕከም ተገብረ። እንተኾነ ግን እቶም ኢትዮጵያውያን ሓኻይን ዝሃብዎ ምኽሪ ንጀርመን ከይዱ ንክሕከም እኳ እንተነበረ ኣባላት ስድራ ቤቱ ፋይናንሳዊ ዓቕሚ ስለ ዘይነበሮም ግን ናብ ዓዱ ክምለስ እዩ ተገዲዱ። ድምፂ ብእዝነይ ስለ ዘይሰምዕ ብርሃን ብዘይ ምርኣየይ ዝነብዕ ብፃየይ ብፀይቲ ተሓሪመ ከይኮርዕ ንበይነየ የብለይን ዘፀናንዕ ስለዚ ድማየ ብዝንታ ዘልቅስ ወሓዚ ዛንታይ ብንብዓት ዘፍስስ ሓዘንተኛየ ዘሰኣንኩ ዝድብስ። ንኩሉ እቲ ድርብ ስንክልና ተፃዊሩ ከዓ ናብርኡ ብትስፉ ኩነታት ይጓዓዝ ነበረ። ካብዘን ዝሓለፋ 5 ኣዋርሕ ንድሓር ግን ኣብ ልዕሊ ክሳዱ ሕበጥ መሳሊ ተራእየ። በዚ ከዓ ኣብ ርእሱ 2 እዋን መጥባሕቲ ንምክያድ ተገደደ። ኣብ ርእሲ እቲ ዘላታ ተወሰኸታ ኮይኑ ናይ ክሳዱ ሕበጥ ዝለዓለ ደረጃ በፂሑ ኣደዳ ቃንዛን ሙግልን ኮይኑ ነቶም ዝኣሊዎ ዝነበሩ ቤተሰቡን ኣዕሩኽትን ኣብ ከቢድ ሻቁደ ተእተወ። እቲ ብኣግኡ ዝተገበረ ፍታሕ ከዓ ንዜናዊ ናብ ሓፍቱ ምስ መላእ ስድራ ቤት እትቕመጠሉ ጎዳይፍ ኣምፂኻ ምምራሕ እዩ ዝነበረ። ኣብዚ ከዓ ክሳብ እቲ ዕለተ ሕልፈቱ እቲ ዝግባእ ክንክን ረኸበ። እታ ቤተሰብ ቁጠባዊ ትሕዝቶኣ ለጠቕ ዝበለ እኳ እንተኾነ ኣብ ምክንኻኑ ዝኣኽላ ዓመመት። ገለ ተወሳኺ ፍታሕ እንተተረኽበ ብዝብል ከዓ
እቶም ኣብ ውሽጢ ኣስመራ ዝርከቡ ኣዕሩኽቱ ምስቶም ኣብ ወፃኢ ሃገር ዝነበሩ ቅዱሳት ብምትሕብባር ብዛዕባ ዜናዊ ስዩም ዝገልጽ ጽሑፋት ኣብ ማሕበራዊ መራኸቢታት ከም ዝሰፍር ተገበረ። በዚ መንገዲ እዚ ከዓ ኣፍራሾው ኣብ ሩባ ኤሪ ኢንተርቴይንመንት ከዓ ነቲ ርኡይ ፀገም ዜናዊ ዝገልጽ ትሕዝቶ ኣብ ዩቱብ ተዘርግሐ። ፋይናንሳዊ ደገብ መሃብ ተባሂሉ ድማ መደብ ጎፋንዱሚ እውን ጽቡቕ ሰጎም ድሓኒ እቶም ኣብ መላእ ዓለም ዝርከቡ ቅዱሳት ኣሕዋትን ኣሓትን ከዓ በብዓቕሞም ሓገዞም መጠው። ስለዚ ዝተገበረ ደገፍ ድማ ኣባላት ቤተሰብን ኣዕሩኽትን ኣዳለውትን ሩባ ኤሪን ነቶም ወፈዮኦም ዘንጸባረቑ ወገናት ምስጋንኦም ይገልጹ። ኣብ መወዳእታ ሰዓት ብዙሕ ምትሕብባርን ሙጉያይን ተኻይዱ እዩ። እንተኾነ ሕማም ካንሰር ንዜናዊ ስለ ዘይመሓሮ ድሮ ህይወቱ ሕልፈታ ኾነ። እታ እትሕብሕቦ ዝነበረ ስድራ ቤቱን እቶም ዝደጋገፍዎ ዝነበሩ ናይ ቀረባን የዕሩኽቱ ከምኡውን ኣብ መላእ ዓለም ዝርከቡ ፈተውቱን ኣብ ሓዘን ተሸመሙ። ኣብቲ ከውታ ብፁዓን ክውግን ካብ ዝሓጠዩ ምቅርራብ ገይሩ ተዳልዩ ምጽኣቱ ብመለኸት ቃንዩ እዋን ኣብ ዘይብሉ ተጻናትዩ ኣምላኽ ግን እንተዝመጽእ ኣድብዩ ሃንደበት ኣብ ገዛና ኣትዩ ክንደይ ኮን ንተረፈ ኣጻርዩ ኣሚኑ ዝኣምን ነቢ ገንዘብ ዘይመለኸ ሰራይ ነውሪ ዘይለመደ ጠባዩ 10 ትእዛዛቱ ሓልዩ ደርሆ ነቆ ዝድሕን መን እዩ ዘምጾ ዝገብር ውራዩ ክጽውዕ እንከሎ ፋጽዩ ብዕድል ዝሰምዖ ደሃዩ ህይወት ያን ተተስፍዩ ገነቱ ክማሳሕ ኣስተርሕዩ ብለይቲ ብመዓልቲ ጸልዩ ፍጹም ዝተባህለ ተሓርዩ ካባና ኻብሪስኣን ተፈልዩ ኣምላኽ ዝቐረበ ኣጸምዩ መዳልያ ዝሽልም እንተደልዩ ሰብ ይምስክር ንርእሱ መምዩ መዋእሉ ዘሕለፎ ተሳንዩ ሰብ ዘይበደለ ንብጫዩ ኣበሩ ዝኣረመ ተጋግዩ ብሓቂ እተናስሐ ተመንዩ ሓዋርያ ዝኾነ ጠቂዩ ኣብታ ኸውታ ምስ ኣነ ደልዩ ፈጣርስ ከይምለስ ደኣ ጥራዩ። ዜናዊ ስዩም 2000 ኣስመራ። ደጊም ዜናዊ ስዩም በኣካል ተፈሊና ኣሎ ብመንፈስ ግዳም ሳና ይነብር። ከም ሓድጊ ዜናዊ ዝረአዩ ብርክት ዝበሉ ደርፍታቱን ኣለዉ። ተወሳኺ እቶም ግጥምታት እተን ግጥምታቱ ኣብ መጽሓፍ ንኽሰፍር ድሮ ኣብ መስርሕ ፈለማ ይርከብ። እንተቲ ደርፍታቱ ብኸመዮም ናብ ህዝቢ ዝቐርቡ ግን ዝተፈለጠ ጉዳይ የለን። ስለዚ ልክዕ ከምቲ ኣብ ግዜ ሕማሙ ብዙሕ ላዕልን ታሕትን ዝተባህለሉ ንኹሎም ስራሓቱ ናብ ህዝቢ ንኽቐርቡ ከዓ ጌና ናይ ምድግጋፍ ቅዱሳን ወገናት የድልሎ። እዚ ማሕ ኢሉ ህልም ዝበለና ዓብን ኮኸብን ስነጥበበኛ ዜናዊ ስዩም ድማ ልዑል ኣምላኽ ኣብ ገነቱ የስፍሮ። እዛ ጸሎተይ ብዘርእስታ ግጥሙ ድማ ከም መፋነዊት ትኹነልና። ኦ እግዚአብሔር ዓብይ ናይ ፍጡራት ተድምጽ ትርግታ ልቢ ንዓለም ዓለማት ብሓልዮት ትናቢ ካልእ የልበኑሞ ቅንዕና ሓሳቢ ፍርደይ ተመልከቶ ዳንየኒ ብፍትሒ ፈተና ገጢምኒ ኸይስነፍ ብፍርሒ
መንገዲ ከይጋገስ ኢነ መራሒ ባዕልኻ ርድኣኒ ካብ ሰብ ተመራሒ እዚ ጽሑፍ እዚ ብኢሳቅ አብርሃም ዝተዳለወ እዩ ዘንበብኩልኩም ሓፍትኩም ሰባኺዳኔ በዚ አጋጣሚ እዚ ናይ ሞት ናይ ሓውና ዜናዊ ስዮም ንመላእ ቤተሰብ ጽንዓት ሃብ